ብ1966 ኣቆጻጽራ ፈረንጂ ብዝተፈላለዩ ምርምራት ዝፍለጥ ዶክተር ቻን ቶማስ ዝተባህለ ሳይንቲስት፣ ህይወት ኣብ መላእ ዓለም ዘሎ ወዲ ሰብ ዝድህስስን ዓለም ዘደመመ መጽሓፍ ብምጽሓፍ፣ ድሕሪ ናይ ነዊሕ እዋን መጽናዕትን ምርምርን እቲ መጽሓፍ ምዝዛሙን ትጽቢት ዝተገብረሉ ጉዳይ እዩ ነይሩ። ኮይኑ ግን፣ እዚ መጽሓፍ ብገምገምቲ ወይ እውን ቀጥታ ናብ ቤት ሕትመት ቅድሚ ምእታዉ፣ ብክፍሊ ስለያ ኣሜሪካ፣ CIA፣ ተራእዩ ክሓልፍ ግድን ኮነ። እዚ መጽሓፍ CIA ብናይ ባዕሉ ኣጸዋውዓ ሳኒታይዝ ተገይሩ ናብ ኣንበብቲ ክሳብ ዝበጽሕ ንልዕሊ 60 ዓመታት ነዚ መጽሓፍ ብምስጢር ክምርምሮ ድሕሪ ምጽናሕ፣ እቲ ሳይንቲስት ካብ ዘበርከቶ 284 ገጻት፣ እቶም 227 ገጻት ብምስጢር ተቐኒሶም፣ 57 ገጻት ጥራሕ ተሓቲሞም ምስ ምውጽኡ ተተሓሒዙ፣ CIA ካብዚ መጽሓፍ እንታይ ስለ ዝረኸበሉ እዩ እዚ ኩሉ ገጽ ክቕነስ ተገይሩ ብምባል ንብዙሓት ኣዘራሪቡ እዩ። ኣብዚ መጽሓፍ ብርክት ዝበሉ ዝተፈላለዩ ትሕዝቶ ዘለዎም ገጻት ረኺቡ እዩ። እሞ ድማ ስለቲ ኣብዚ እዋን ንዓለም ዘጨንቓ ዘሎ ምጽኣተ ዓለም። ንምዃኑ፣ እዚ ን60 ዓመታት ተሓቢኡ ብምስጢር ክረአ ዝጸንሐ ገጽ ትሕዝትኡ እንታይ እዩ? ምሳኹም ትጸንሕ ሰጉም እየ። ኣገረምትን ኣዘናጋዕትን ሓበሬታታት ንምርካብ ላይክ፣ ሼር፣ ሰብስክራይብ ብምግባር ቤተሰብ ናሚን ቲዩብ ኩኑ። The Adam and Eve Story ዝብል ጽሑፍ ኣብ ሽፋን እቲ መጽሓፍ ዝረኣየ ሰብ፣ ካብ ቅዱሳን መጽሓፍቲ ሓደ ወይ እውን ካልእ ትሕዝቶ ዘለዎ መጽሓፍ ክመስል ይኽእል እዩ። እቲ መጽሓፍ ግን ብተጻራሪ ኣዝዮም ዘፍርሑን ዘሰንብዱን ትሕዝቶታት ኣብ ውሽጡ ዘካተተ እዩ። በዓል ዋና እዚ መጽሓፍ ዶክተር ቻን ቶማስ፣ ዓለም ሙሉእ ብሙሉእ ተደምሲሳ ህይወት ካብ ዜሮ ክጅምር እዩ ይብል። ስልጣነ ግዜኡ ምስ ኣኸለ ክጠፍእ እዩ። ሰማይ ጠቀስ ህንጻታት ኒውዮርክ ሓመድ ክኾኑ እዮም። ዘመን ብዘምጽኦ ቴክኖሎጂ ዝተሰርሑ ዘመናዎት ጽርግያታት፣ ህንጻታትን ቅርስታትን ብሓፈሻ ናብ ሓመድ ክቕየሩ እዮም። ህዝቢ ዓለም እውን በዚ ምጽኣተ ዓለም ክጠፍእ እዩ። ኮይኑ ግን፣ ልክዕ ከምቲ ኖህን ቤተሰቡን ካብ ጥፍኣት ባሕሪ ዝተረፍዎ፣ ውሑዳት ነዚ ግዜ ክሓልፍዎ እዮም። እቲ ዘሕዝን ነገር ግን፣ ምድሪ ባዶ ኮይና ከም ዘመነ እምኒ፣ እምኒ ምስ እምኒ ኣጋጭዮም ሓዊ እንዳቃጸሉ ምንባር ከም ዝጅምሩ ይገልጽ። እዚ ብCIA ክሕባእ ዝተገብረ መጽሓፍ፣ ኣብ ቀዳማይ ምዕራፍ ኣንፈታት ዋልታታት ምድሪ ምቅይያር ኣብ ዝተፈጥረሉ ፈላማይ መዓልቲ፣ ምድሪ ምስንጣቕ ጀሚራ፣ ብሓያል ነጎድጓዳዊ ድምጺ ተዓጂቡ፣ ከቢድ ምስንጣቕ መሬት ከም ዝኽሰት ምስፋሩ ሓበሬታታት የረድኡ። ብCIA ተገንጺሎም ዝወጹ፣ ዳሕራይ ሰሊኾም ክወጹ ዝተገብሩ መረዳእታታት ንምፍላጥ ከም ዝተኻእለ፣ ኣብ ታሪኽ ኣብ ዝኾነ ጫፍ ዓለም ካብዚ ዝኸብድ ምንቅጥቃጥ መሬት ተራእዩ ከም ዘይፈልጥ ይግለጽ። እዚ ኣዋርሕን መዓልታትን ፈልዩ ኣቐሚጡ እዩ። ጎቦታት ካሊፎርንያ ብናይ ቋሕ ስም ቅጽበት ፈሪሶም ከም ዘይነበሩ ክኾኑ እዮም። ምድሪ ብማያዊ ኣካል ክትወሓጥ እያ። ብራኸ ባሕሪ ኣብ ታሪኽ ተራእዩ ብዘይፈልጥ መልክዑ ብ2 ማይልስ ኣፈላላይ ሓፍ ኢሉ ናብ ምብራቓዊ ኣንፈት ግስጋስኡ ክጅምር እዩ። ሓያል ንፋስ ህይወት ዘለዎምን ዘይብሎምን ነገራት ኣኻኺቡ እንዳጸራረገ ንቕድሚት ክግስግስ እዩ። እዚ መጽሓፍ ብመረዳእታነት ዝወስዶ፣ ኩሎም ኣብ ምድርና ዝሓለፉ ናይ ውሕጅ ታሪኻት ማይ ኮይኖም ተሪፎም እዮም። ንኹሉ ወዲ ሰብ ጸራሪጉ ብምውሳድ፣ ኖህን ቤተሰቡን ጥራሕ ኣብዛ ታሪኻዊት መርከብ ምስ ኣትረፎም፣ ናይ ጥፍኣት ውሕጅ ናይ መጽሓፍ ቅዱስ ታሪኽ ጀሚሩ፣ ስልጣነ ማያ ብውሕጅ ሁራከን፣ ንጥንታውያን ሃዋያውያን ድማ ብውሕጅ ንኡ፣ ናይ ሰሜን ስልጣነ ድማ ኢዩልጋሜሽ ብዝተባህለ ውሕጅ፣ ብሓፈሻ ልዕሊ 40 ዝኾኑ ናይ ዓለምና ስልጣነ ብውሕጅ ጸራሪጉ ምስ ወሰደ፣ ሓዱሽ ስልጣነ ምምስራቱ ዘመላኽት ነናይ ባዕሎም ኣብ ታሪኽ መዝገብ ተመዝጊቡ ይርከብ። ኣብ ዝተፈላለያ ሃገራት ብመንን መዓዝን ከም ዝተሰርሑ ዘይፍለጡ ፍሉያትን ክባራትን ቅርስታት ኣብ ትሕቲ ዝተፈላለዩ ውቅያኖሳት ዓለምና ብርክት ዝበሉ ከተማታት ተረኺቦም እዮም። ዶክተር ቻን ቶማስ ኣብ መጽሓፉ ኣብ ምድሪ ዝተፈላለዩ ትሕዝቶታት ዝውክሉ ዝተፈላለዩ ስእልታትን ዓለም ዘሕለፈቶ ምስሓት ኣንፈት ዋልታ ዘቐመጠ ኮይኑ፣ ብCIA ከይተወገደ ከም ዘይተርፍ ዝዛረቡ ስእልታት፣ ቁጽርታትን ሙሉእ ሓበሬታታትን ግን ኣብቲ ዝወጸ መጽሓፍ ክርከብ ኣይከኣለን። ካብ ዘመነ እምኒ ጀሚሩ ክሳብ እዚ ዘለናሉ ናይ ቴክኖሎጂ ስልጣነ ኣብ ውሽጢ ሽዱሽተ መዓልትታት ከም ዘይነበረት ኮይና፣ ኣብ ዘመነ እምኒ ብውሑዳት ሰባት ሓደ ኢላ ምንባር ጀመረት። ኣዳምን ሄዋንን ኣብ ዝነበሩሉ ስልጣነ ሙሉእ ብሙሉእ ጠፊኡ ክልተ ሰባት ጥራይ ተረፉ። ኖህን ቤተሰቡን ዝነበሩሉ ስልጣነ ጠፊኡ ዝተረፉ ሰባት እዞም ሕጂ ዘመን ኣርኪቡሎም ኢሉ ብሕልንኡ ዝሰኣሎም ሰባት ኣብ መጽሓፉ ኣስፊርዎም እዩ። ዓለም እትጠፍኣሉ ዕለት ኢሉ ዘመዝገቦ ዕለትን ዝሰኣሎም ስእልታትን ከምኡውን ካብዚ ምጽኣት ክተርፉ እዮም ዝበሎም ምስጢራውያን ሰባትን ካልኦት ጉዳያትን ኣብ መጽሓፉ እንተስፈረ እውን፣ ሲኣይኤ ካብዚ መጽሓፍ ሙሉእ ብሙሉእ ኣወጊድዎም እዩ። ሲኣይኤ ማዕረ ክንድዚ ተጨኒቑ ነዞም ምስጢራውያን ገጻት ዘጥፍኣሉ ምኽንያት ክሳብ ሕጂ ምስጢሩ ክፍለጥ ኣይከኣለን። ከም ኣገላልጻ ዶክተር ቻን፣ መሬት 90 ዲግሪ ዘንቢላ፣ ሃገራትን ኣህጉራትን ማያዊ ኣካላትን ዋልታታትን ኣንፈቶም ቀይሮም፣ ካብ ብራኸ ንቁልቁል ባዶ ናብ ዝኾነ ምድሪ ከም ብሓዱሽ ምፍሳስ ክጅምሩ እዮም። ምድሪ ዜጋታታ ብማይን ብዝፈራርሱ ነገራትን ብሓውን ምስ ቀበረት፣ እቶም ዝተረፉ ውሑዳት ሰባት ህይወት ከም ብሓዱሽ ሀ ኢሎም ምንባር ከም ዝጅምሩ ኣብ መጽሓፉ ኣስፊሩ እዩ። ኣብ ሽፋን መጽሓፉ The Adam and Eve Story ኢሉ ዘቐመጦ ታሪኽ፣ ኣዳምን ሄዋንን ኣብ ዝነበሩሉ ግዜ ክልቲኦም ምትራፎም ስዒቡ፣ እዚ ሕጂ ዝኽሰት ነገር እውን ንዝተርፉ ሰባት ዕጫ ኣዳምን ሄዋንን ከም ዝበጽሖም ንምግላጽ ፈቲኑ እዩ። እዞም ሲኣይኤ ነጺሉ ዘትረፎም ገጻት ሕጂ እውን ሽታ ማይ ኮይኖም ተሪፎም እዮም። ዓለም ክትጠፍኣሉ ዝተባህለ ዕለት መዓስ እዩ? ሽዑ ዝተርፉ ሰባት ከ በዓል መን እዮም? ብኸመይ መልክዑ እዮም ከ ካብዚ ዝመጽእ ሓደጋ ህይወቶም ዘድሕኑ? እዚ ኩሉ ብሰንኪ ሲኣይኤ ሕንቅሊ ሕንቅሊተይ ኮይኑ ተሪፉ እዩ። ምሳኹም ዝጸናሕኩ ሰጉም እየ። ኣገረምትን ኣዘናጋዕትን ሓበሬታታት ንምርካብ ላይክ፣ ሼር፣ ሰብስክራይብ ብምግባር ቤተሰብ ናሚን ቲዩብ ኩኑ። ሰሰናዩ።